أنا خمزلنا خنصلب سماكم دما أمدري خونا على تنجرانا لما هبنا نحن نزبدلنا بدلهم كم زحدقنا لهم بدلنا نعسنا دقلنا أكفاد إحنا نمبر فتنا يتونا ونقصنا حيلنك نزل عالمنا كائما أمين وزت يا مريم بن قدس جبريل ملاس السلام لك الله حلنا خدن قلي خيبس ياخون دن قلي أدي جابير تبعت قويتا سراوي سلام لك الله اسخي كوان سبرتي خيف ركرسكم برفم تسقى يا بيهر مساقي أوفسيت الدس والكي حديتنا سريلنا نفت ودخي يذكر اسم انتنا محرت لمن لنا أمين نين الساعات صلوت وقويتا بزامعات زي أبكن مخاب تكباركم بقال بحسابكم بكل واساتنا زحات أنا يو نسخار روح المبكر سمن سلازخون كامن تقدس سمكالكا تعرقنا نحدقلنا وأملاك بسلام كن حضر سلامات ليتحبلنا أبزانا يدك أسك زينا خب كل چنكات ناس أقبرنا كاب كل غفاتن كاب كل فتنا سلام كحلونا خانا سلام مال أكل أخلنا بسقام برهراين تمفكر سب زخونه حدا ودخا قويتنا أملاقنا مدحنا يسكر ساس تبؤون مسؤون كبرن وداسيان قرمان زلكا معرخ أم زخونه وهابي وات منفس قدس المسكانا يقبعك حج النزل علم أمين تحر نفسه كف ساعات صلت أقويتا محرنا محرت كاونا بزحلنا وآب نفسه كف ساعات انجزين أف سماي مدرين بخبرات سجدر كاكرسوس أمنا أملاقنا بعلنا ويتعقسم بزحمرة بسنيات ملاقان روحنا تمعنا قدامهم حتى أتنياتاتون تمحر نحات بن الساعات مليش بهوت كنا برمبرموت زي تدلي من تصبيهم زلت تصفى سمايات كروح من كل أمنا بدحنا تتقدم أقويتا أبزاس عزي أنا بكل ساعات لما أنا نتقبلي وتناك أنا علنا تزادات كان قبر مرحنا منفسنا قدس قانا حساباتنا ننسحت منيتنا ونسمر حمامنا فوس حتياتنا حدا قالنا خب كله قفع هذا نسكيات بنر أنا بهلونا أمكن عقب قدسان ملاقت حلونا نودت أمنات كان مرحمنتي نابت زي مرن زي والسن فلتت كام بس عدلنا نسخان زل عالم برخيخا أمين أقويتا بقعات قبرنا بمسكانا خمزيلنا خنصلي أب سمايات نبرابونا سمكا يقدس من قصات فاد كام تاب سماي كم دما أمدري خلنا إلى تنجرانا لما هبنا نحنا نزبدلنا بدلهم كم زحدقنا لهم بدلنا نعسانا عندقلنا وكفاد حنا نمبر فتنا يتأتونا من قصن حيلين كبر نزل عالمنا كايما أمين وزت يا مريم بن قدس جبريل ملا سلام لك الله بحلنا خدنقلي شقاخون دنقلي خاد جابير تبعت قويتا سراوي سلام لك الله سقيقان السبرغتي غفرك رزقهم رغم تسقى جابير مساقي وفسيتي دس والكي حتياتنا خسر لنا نفت ودخي يسوس كرسوس من تانا محرت لمن لنا أمين نايروب عليت أنا أقويتا محرتك قبل لنا التفات ورد برهان قز كارم ما قبل نفسنا يكون زدحنا نمراتك مساعد حق سنة حيواناتك يقلس أقويتا قاب كل أكوين قاب كل ستة حلونا كم تتزارب كيد ما تقبلنا أمم قنانا أمم قخان سلام قورن تقاقينا بخات مرسد تقل نسخاي خمو أبت قصر زي بلو تقان سجدل كالنا أنا بخابزونا لجزي سمعنا دخمنا تصورنا حتياتنا تعقس النسخة كمي جزي بير أملخنا نسخة محاريخا اسم مهاري أنت اجزي بير أملاكنا السمايات نبر ربنا سمكا يقدس من قصات مساف أركان تاب سمايكم دماغ دريكون عليت انجرانا لما هبنا نحن نزودلنا بدلهم كم زحدقنا بدلنا نعسانا ندقلنا كفادنا نمبر فتنا يتتونا من قصتنا حايلين كبر نزل علمنا كايما أمين عوزت يا مريم بنا قدس كبريل ملا سلام لك الله وحدنا خير دنقلي غيب سياهون دنقلي خير ليجاب يرتوات قويتا سراوي سلام لك الله نسخيقان استبروتي غيب ركرت فمرغي وملي تسقى جابير مساخي وفستي دسبلكي حدياتنا صريلنا نفت ودخي يسوس كرسوس من تانا محرت لمن لنا أمين السخاخ والجزير ودع بسلزخان كان بزعلم زتقلس كان تقسن دك سب كتكان غنن كتعبين كاخان حريات كاسنات تنسقاي غمو نعين باريخا كل ساعة سنات كابني نهزب خامد حنت مسقاي خا كترى بفقار كاتقلس كما خا محرن قدسنا أملاق منالو حجر ما كم زفقرها أرب لنا كم عيت مرات كان ما أمثانا دمسس لمن كل ساعة نزل علم أمين نايسر كليتون
ኦ ኣብ ችርቤል ተንብር ኣምላኽና ብመላእት ትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ናስብ ናይ ሰርክ ምስጋና ክንፍልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማያ ምስፅርካ ነስዑል ሰናይ ጨና ማእዛ ብእምነት ሃበና ንኩልና ብዘይ ምጨናቕን ብዘይ ስዕረትን ብዘይ መዕንቀፍን ሓሉ ነጋርና ካብ መንድላ ፅናይትና ድማ ካብ ንብዓት ነፍስና ካብ ናይ ሓጢኣት መታድሕን ብጸሎት ኩለምተም ካብ ፍጥረት ዓለም ዘስመረኻ ምስ ሰንባእኻ ዝድሓን ሓውሰና ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን። በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስበይትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማይፀና ዘጾረከ እግዚኦ ተሳሃለ በእንተ አይዳዊሃ ለገሰሳከ እግዚኦ ተሳሃለ በእንተ አብራኪሃ ለሃቀፋከ እግዚኦ ተሳሃለ በእንተ አጥባቲሃ ለሃጸናከ እግዚኦ ተሳሃለ በእንተ ከናፍሪሃ ለሰአማከ እግዚኦ ተሳሃለ በእንተ ዘባና ዘሃዘለከ እግዚኦ ተሳሃለ በእንተ አይጋሪሃ ለአንሰስዋ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ተእሁዞትከ እግዚኦ ተሳሃለ በእንተ ጽፍዓትከ እግዚኦ ተሳሃለ በእንተ ዘሰለቡ ክዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩርዓትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ጎቦከ እግዚኦ ተሳሃለ በእንተ ውህዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝህርከ እግዚኦ በእንተ ተሳሃለ ብካያ ለእምከ እግዚኦ በእንተ ተሳሃለ ሐዘና ለእምከ እግዚኦ ተሳሃለ በእንተ ገዓራ ለእምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ እርገትከ እግዚኦ በእንተ ተሳሃለ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጻትከ እግዚኦ ተሳሃለ በእንተ ዳግም ምጻትከ እግዚኦ በእንተ ተሳሃለ ዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ
መሃከነ እግዚኦ ተሳሃለነ እግዚኦ መሐረነ እግዚኦ መሃከነ እግዚኦ ተሳሃለነ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰከብከ ውስተ ቦል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠብለልከ በአጥርቅት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለስ ሆን በእንቲአነ ስምዓነ አምላክነ ወመድኃኒነ ዘተገዘርከ አመሰሙን ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ ዘልህቀ በበህቅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስምዓነ አምላክነ ወመድኃኒነ ዘተጠመቀ በዮርዳኖስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዓነ አምላክነ ወመድኃኒነ
ክርስቶስ ዛሃረይከ ሐዋርያተ በእንቲአነ ስምዓነ አምላክነ ወመድኃኒነ ዘአንሰስብከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘማርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ዘሐጸብከ እግረ አርዳኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ዘአሰሩከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሳሃቡከ ከመ በግ በእንቲአነ ስምዓነ አምላክነ ወመድኃኒነ ዘሃተቱከ ከመ ሰራቅ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ዘጸፍኡከ መልታህትከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰለሙከ ክዳነከ በእንቲአነ ስምዓነ አምላክነ ወመድኃኒነ ዘቀሰፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ አልብሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ጾክ በእንቲአነ ስምዓነ አምላክነ ወመድኃኒነ ክርስቶስ
ዘአሰቀጸሉ ከአክሊለ ሶክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸሩከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተዩከ ብሂአዘ ምስለሃ ሞት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘታገሥከ ጽዕለተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውረዱከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝህር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተንሳይከ በሳልስት ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘዐረግከ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትመጽእ ዳግም
ወድግመ በስብሐት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ክርስቶሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ወካዕበ ናስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቆ ወንወድስ ቤት አምሪሃ ብዝሃ ለእመ ጸባኦት ንጉሥ ለትነብሩ ተንስኡ ወለታረሙ ማአውሱ ማርያመሃ በቃለ ስብሐት ጸውዑ ቁሙ ወጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ ብሩክት አንቲ ማርያም ሰናይታ አንቲ ማርያም ወቡሩክ ፍሬ ከርሥኪ መድኃኒየ ኩሉ ዓለም ኤሎሄ ዘአመትብየ በጽራህከ ተማሂፀን ምህላነ ስማ አምላክነ እግዚአብሔር አብ አዝየ ኩሉ መሐረ ወልድ ዋሕድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ እስመ አልብነ ረዳኢ በጊዜ ምንዳብየ ወሐዘን እስመ ዘእንበሌከ ባይደ ኢነአምር ለጻድቃን
ምግባሮሙ ትምህሮሙ ለነሰ ለለአልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃሪየ ሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሃሪ ተዘከረነ በሳይልከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሃሪ ተዘከረነ መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሃሪ ተዘከረነ በሳህልከ ከንፌኑ ስብሃተ ወለከናር መሃረነ መሃሪ ኃጢአተነ አስተስሪ ዋድህነ ተማሕፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረት ደምስስ አበሳነ ወፈኑ ሳይልከ እስመ እምኀቤከ ውእቱ ሳይል ሃሌሉያ መሃረነ አብ መሃሪ አብሳሂለከ መሃሪ ኢታጥፋነ ተዘኪረከ በምህረት መማሪ አንተ ወብዙሕ ሳህልከ ለኵሎሙ ለይፄውኡከ የውከ ሰማይ ወትረ ከሃሊ ዘውስተ ዘውስተ አድኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ይፈኑ ለነ ሳሂሎ እስመ አብ ያክል ዘሳሎ ሃሌሉያ
ስብሐት ሎቱ ይደሉ ሃሌሉያ አኮቴት ለቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኑ ተስፋዬ አኮ ውስተ እዴከ እግዚኦ አማሃጽን ነፍስየ አበ አምላከ ምህረት አማሃጽን ነፍስ አበ ንጉሰ ስብሐት አመሃጽን ነፍስየ በእግዚእ ወአምላክየ አመሃጽን ነፍስየ እምኩሉ ምግባረ እኩይ አድህና አበ አምላከ ምህረት አመሃጽን ነፍስ አበ ንጉሰ ስብሐት አመሃጽን ነፍስ ወአምላክየ አመሃጽን ነፍስየ ኩሉ ምግባር እኩይ አድህና ለነፍስየ አበ አምላከ ምህረት አመሃጽን ነፍስ አበ ንጉሰ ስብሐት አመሃጽን ነፍስ በእግዚእየ ወአምላክየ አመሃጽን ነፍስየ ኩሉ ምግባረ እኩይ አድህና ንስአሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይብል ኩሎ ዋልዎ ዘይሳኖ ነዳያን ረዳእየ ምንድባን ናቤከ ዘይክል ኩሎ ወአልቦ ዘይሳኖ አምላከ ነዳያን ናዛዝየ ህዙናን ንሕነ ኀቤከ ተማኅፀነ ዘይክል ኩሎ
አምላከ ነዳያን ወተስፋ ቅቡፃን ናቤከ ተማይ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አቀብከነ እስከ ሰርክ እቀበነ እግዚኦ እምሰርክ እስከ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዒኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላምከ ሀበነ ወማእከሌነ ራከ ወሚጥማተከ ምንነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከማሃመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንስግድ ኩልነ ሀበ ማርያም ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መልአከ ሰላምነ ሊቀ መላእክት ሚካኤል ስአል ወጸሊ በእንቲአነ አይርግ
ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማይለቅት ለሰላሙ ንሃብየ እንቲ አየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራት ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አሃ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አሃው ንዑ ንስግድ ወንግነይ ላቲ ንዑ ንትፈሳህ ወንትሐሰይ ባቲ እስመ እማምላክ ኢቲ ድንግልናቲሃ ክልኤቲ ዛቲ ኢቲ ትንቢተ ለነቢያት ወስብከቶሙ ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ደሉ ክብር ወስብሐት ወለወልዳ አምልኮ ስግደት በምድረ ሰማያት በባህር ወበቀላያት ለዓለም ዓለም አሜን። ሰላም አብ ወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤት ወትረይ ረሐቅ እምኔ ወእምነ ኩልክሙ መሐረነ ክርስቶስ
መሐረነ ክርስቶስ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ
በእንተ ነብያት መሐረነ ክርስቶስ በእንተ ነቢያት መሐረነ በእንተ ነብያት መሐረነ ክርስቶስ በእንተ ነቢያት መሐረነ በእንተ ነብያት መሐረነ ክርስቶስ በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ስአሊለነ ማርያም ምህረተ ወልድኪ ይሃውፀነ በአርያም ሳሊለነ ማርያም ለለሰአቱ ተግባረ ደዊሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአተ ዘገበርነ በእንተ ማርያም እምከ ስረይለነ እግዚኦ አውድ ምህረተከ በላዕሌነ እግዚኦ አቁርር ማተከ እምኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ እቃይር ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ እቀቦ ለርእሰ ሊቃነ ጳጳሳቲነ አባ አንጦንዮስ እግዚኦ እቀቦ ለጳጳስነ መቃርዮስ
እግዚኦ እቀባ ለሃገሪትነ ኤርትራ እግዚኦ እቀባ ለዛቲ ሃገር እግዚኦ እቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና ብርሃነ መስቀልካ ብድሓነ ሰላም ኣብፅሐና ካብ ቅዱስ ሚካኤል መልኣኽ በረኸት ረድኤት ክፈለና ከምቶም ቅድሚ ሕጂ መልኣክካ ልኢካ ካብ ነብሲ ጥፍኣት ካብ ስጋ ጉድኣት ዝሓለኸዮም ንዓና ድማ መልኣክካ ቅዱስ ሚካኤል ልኢካ ካብ ነብሲ ጥፍኣት ካብ ስጋ ጉድኣት ሓልወና መልኣኽትኻ ድተሓፅረ መንፈስካ ተመርሐ ብሓይልኻ ተደገፈ ክንከውን እግዚኣብሔር ኣምላኽና ንስኻ ረዳእና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓንሳና እንደገና ኣኩፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልና ኸድንግል ኢኸ ብስጋኹን ድንግል ኢኻ ደ እግዚኣብሔር ጽባቕት ጐይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹም ትጽጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን መሃረነ ስሉስ ቅዱስ መሃከነ ቅዱስ ረሳሃለን ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ናብ ፍቁር ወድኺ ጸሊልናን ለምነልናን ሓጢኣትና ኸሓድገልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለኣለም ዓለም አሜን ትንስ እግዚኦ ተሳሃለነ ለኩልክሙ ምስለ መንፈስከ ኦ ጐይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣይዛንኩም ምጻጽዮን ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ረስየ
ቅዱስ ወትየምጽ እምትንብጽድቀ አፍቀርከ ኩሎ ነገረ ልሳን መስትመ ወበእንተዝ ይነስተከ እግዚአብሔር ለዝልሁ ወትየምጽ እምትንብጽድቀ አፍቀርከ ኩሎ ነገረ ልሳን መስትመ ወበእንተዝ ይነስተከ እግዚአብሔር ለዝልሁ ወትየምጽ እምትንብጽድቀ አፍቀርከ ኩሎ ነገረ ልሳን መስትመ ወበእንተዝ ይነስተከ እግዚአብሔር ለዝልሁ ወትየምጽ እምትንብጽድቀ አፍቀርከ ኩሎ ነገረ ልሳን መስትመ ወበእንተዝ ይነስተከ እግዚአብሔር ለዝልሁ ወትየምጽ እምትንብጽድቀ አፍቀርከ ኩሎ ነገረ ልሳን መስትመ ወበእንተዝ ይነስተከ እግዚአብሔር ለዝልሁ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ዘዜነወ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ከም ቃልካ እምብረና መልአካ ቅዱስ ሚካኤል ሊእካ ድማ ተራዳኣና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ንኣ ወንጌለ መንግስት መንግስቶ ጽድቆ ዝኣውፈየና ኣውፈይኩከ ኣውሎጀች ርየስ ጎይታ ካብ ወንጌል ማቴዎስ ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 11 ካብ ቁፅሪ 20 ክሳብ 26 ንግሆ ክሓልፉ ከለዉ ነታ በለስ ካብ ሱራ ነቒፃ ረኣይዋ። ጴጥሮስ ድማ ዘኪሩ መምህር እነሃታ ዝረገምካያ በለስ ነቒፃ በሎ። ኢየሱስ ድማ መለሰ በሎምን ብኣምላኽ እመኑ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይዋላወል ነዚ ኸረን ተንሲኢኻ ናብ ባሕሪ ጣሓል እንተበሎ ንዑ ከም ዝኾነሉ ብሓቂ ብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑሞ ክኾነልኩም እዩ እብለኩም ኣለኹ። ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማያት ዘሎ ኣቦኹም በደልኩም እንቲ ክሓድገልኩም ኣብ ብጻይኩም ገለ እንተለኩም ሕደግሉ። ንስኻትኩም እንተዘይሓደግኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕ ዘሰርክ ዘነገሮም እግዚእነ ኣምላክን ወዳነ ኢየሱስ ክርስቶስ ምድረ ትንሣኤ ሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ሃብተ ረድኤቱ ያሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም እምቅድስት ድንግል ተሳሃለነ እግዚኦ ቅዱስ
ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ዲበ ዕፀ መስቀል ተሳለነ እግዚኦ ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመሳልስትየ አርገ በስብሐት ውስተ ሰማያት ወነበረ በየማነ አብሁ በስብሐት ይኮንን ሕያዋን ወሙታን ለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለ ሥጋሁ ለእግዚአብሔር የሃሉ ምስሌክሙ አኢኩትዎ ለአምላክ መድኃን ነፍስናን ዝኾንካን ዘይትልወጥ ንኣኻን ኣብ መሰረት ጥበባትን ዓቃበ ኣልባብናን ዓይልብናን ኣዘብራህኻልና ጸልማት ሒናን ኣርሒቃ ብናትካ ኣእምሮ ዝኸለልካና ንስኻኻ ነትን ጥፋት ወፌ ናይ ጥሰ መስቀል ቖድኻ ድሓንካዮ ብዘይጠፍእ ካሓደስካ ብትእዛዝካ ድማ ሰተታት ጠፍአ ነቲ ጠፈረለኻየ ብሞት ወድኻ እንተበጀኻዮ ጐይታ ምእንቲ እዚ ንሕና ባሮትካ ነመስግነካ
ጎይታ ንወድሰካ ኣለና ሊቃነ መላእክቲ ብዘይቋርብ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእዝቲ ብኣብ ኩዴትን ብማህሌትን ኩሉ ሰዓት ዘመስግኑኻ ናይ ኩር ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወት ባህሪ ሰብ ንምድሓም ስጋ ተገልፀካ ካብ ኣሩጣትያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና ወሃብ ህይወት ጎይታ ንዓኻ ካብ መዓምቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝርእን ጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ረገረጋ ሓጢኣት ተዋሒጦም ምሳቀይ መድሓን ጥምያት ዝሓልን ክፍኣት ዝበቀለሎም ዓርክ ምእመናን ንጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማዒ ንበበለት ከዳን ዘኽታማ ዝኣሊ ነታ ምራብ ምስጋና እምነትን ጓኢ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁኑ መራህ ዝህብ ኦ ጎይታ ከዕረፍና ኩሉ ሰዓና ኸናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለዓለም ዓለም ዘበቱ ለክ ስብሃት ወኢሕዝ ለዓለመ ዓለም ስብሃት ለአብ ለዘአንቀሃን እምክብድንዋ ስብሃት ለወልፎ ወሰንዕም ጽንዕ ህማም ስብሃት ለመንፈስ ቅዱስ ለዝሃወፀንዕም አርያም አሜን ይበሉ መላእክተ ሰማይ በኪዳነ ቃሉ ثሉث በአካሉ በአማኑኤል ስሙ በማርያም ለምነና መሐረ አምላክ መሐረና ይቅረበሃለ አምላክ እቅረበለልና ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓዛ ምሸት ዚአን ሰዓዛ ለይቲ ዚአን ድማ ባርኻልና ተማህለልናዮም ምህልላ ዘቕረብናዮም ለመና ድማ ኩሉ እግዚአብሔር አምላክና ስኻ ተቐበለልና ስኻ ስምዓና ሰሚዕኻ ተቐቢልካ ድማ ኩነታትና ለውጠልና ከም ምሕረትካ እምበር ከም በደልና ይትኺደና ንሕና ህዝብና በዲልናካ ኢና እሞ ይቕረበለልና ኩሎም ዝወለድናዮም ኣወዳቶም ኣወልዶም ዓበይቶም ንኣሽቶም ባርኻልና ንዓኻ ዝኾኑ ግበረልና ውሉድን ዘለዩ ውሉድ ሃበና ውሉድን ዝሃብካና ድማ ናትካ ገርና ኸነዕብዮም ምስጢርካን ጥበብካን ግለጸልና ወፊሮም ዘለዉ ድሓን የእትወልና ገሾም ዘለዉ ድሓን ምለሰልና ሓሚሞም ንዘለዉ ኣብ ኩሉ እግዚኣብሔር ኣምላኽና እንስኻ ኣብ ኩሉ ኣለኻ እሞ ንኩሎም ሕሙማት ብዓይኒ ምሕረትካ ጠምተልና ሕዙና ናፃና ንዓልና ጠመይን ጸምኡን ንሰኣልና ስጋብ ነፍሲ ተኣስር ፍትሓልና ፋሕ ዝበሎ ኣክበልና ኣብ ፀበባን ዘለዉ ድማ መሰሮ ፍጠረሎም ንዓና ድማ ዝሃብካና ንጾም ንጸሎት ንንስሓ ክንበቕዓሉ ንስኻ ሓግዘና ነቲ ግዜ ክንጥቀመሉ ዳ እምበር ግዜ ንዓና ከይጥቀመልና ንስኻ ሓግዘና ኣብዚ ሓድሽ ዓመት እግዚኣብሔር ኣምላኽና ንሕና እንሕደሰሉ ከም ቃልካ ብምሕዳስ ሓሳብና ተለዊጥና ብመንፈስ እናዓብየሉ ናብ ሰማይ እንጥምተሉ ጎደለና እንፈልጠሉ ዘይገበርናዮ እንገብረሉ ግበረልና መልአካ ቅዱስ ሚካኤል ልኢካ ድማ ከም ነፍሲ ጥፋኣትካ ብስካ ጉድኣት ሓልወና ሰላም ስለ ዝውዓልካና ንመስግነካ ሰላም ከተሕድረና ድማ ንምዕቆበካ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ድማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመሳና እንተገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹም ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚኣብሔር ይቀበሎ ብሰማይ ይዕረግ
بسم آب وولد ومنفس قدوس أهادو أملاك أمين. كما يوعلكم كما يمسيكم كلكم أبرحقن أبقربان أبتفلالي بوتا كونكم حبيركم أنا زمسكم أبوتاتن أديتاتن أحواتن حاتن كما يكنيكم سلام እግዚአብሔር አምላክ አብዘዘለኹም ንዓኻትኩም ይኹን። እግዚአብሔር አምላኽና ሕያዋይ ስለ ዝኾነ ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና ነታ ዝሃበናን ዝወሰኸናን ሰዓትን መዓልትን ድማ أبيتو ترخيبنا بزجبرنا جبرلنا خنا مسكنو بزدلنا يو خن لبمنو بزعبسنا يدما يقرب لنا نخن بلو نبيتو سلزا أخا خبرنا زيابير أملاخنا كبرن مسكانا نعو يخن زبس أحنا يو صلات زتقبلنا يو لمنا دما زيابير أملاخنا سناي فقادو كوينو سمعوا كنتاتنا زلوت كنتاتنا زتصبق يقبرلنا أقدم أبيلنا وانجيل مارقوس مراف 11 كاب قصريت 10 كساب 26 أنبيبنا نيرنا دقيمة كمبوبئة نقهو كحلفو كلو نتابلس كاب سورة نقيس أيوة بيترس دما ذكيرو ممهر إنها تازق رقم كايا بلس نقيس آبولو يسوس دما ملسة بلومين بأملاخ أمانو زخوانا يخون زخوانا يخون اتزبالو كم زخون زأمن بر بلبو زي ولا ولنا زخرن تنسيخا نابحر تحار انتبالو نعو كم زخوانا اللو بحق بلوكم اللخو سلازي اتصلي ون اتلمن ون زبالي كم زرخبكم أمانم كخنا لكم أيو أبلكم علىه دويلكم كتصليو كلهم دما اتعب سماي زل أبهم بدلكم ما أنت كحد قالكم أبس أيكم قال أنت لكم حدا قلو نسخاتكم أنت زي حدكم جنا اتعب سماي زلو أبهم دما بدلكم أي حد قالكم أيو إذن زلو يسمع كم فقاد እግዚአብሔር أملاخنا ناي حجي مزاربيت أرستنا كاب قصري 25 أبزا زنببنا أيام عراف كتكون إيا دو إلكم كتصلي كلهم دما اتعب سماي زل أبكم بدلكم انت حد قالكم أبس أيكم قلن تلكم حدقو لمي نعاي نعخاتكم ندك سبات بولكي بقلي كم هاجر كم حبرة سب كم بيت سب عباي نجر مخال سئنا يازلنا انت ايا انت دايلنا محداق ايا محداق ايا سلازي قويتانان أملاخنان مدحنان إيسوس كريستوس داو إلكم كتصليو كاللهم دما اتعب سماي زل أبهم بدلكم انت كحد قالكم أبس أيكم قلا انت لكم حدا قلو أبتا معلتاوي ان الصليات صلوت قويتا بعلو زمهرنا وانجيل ماتيوس معراف 6 قصر 10 نحنا نزبدلنا كم زحدقنا اللهم بدلنا حدقلنا النبلنا معلتاوي زي كونس أب ساعات أفرق ساعات بتفعل عليه نجر نزات أول الزئة
ዘይጽልያ የብልናን ክንጽልያ ከለና ሓዲግና ኢና እሞ ሕደገልና ኢና እንብል ዘለና ግና ነዛ ቁልፊ ዝኾነት ጎይታ ዝመሃረና ጸሎት ዝሓደገን ዘይሓደገን ዝገደፈን ዘይገደፈን ኩልና ክንጽልያ ኩልና ድማ ብቓልና ክንብላ ኢና እንውዕል ከም ቃል ጎይታ ግና እዛ ጸሎት እዚኣ ትጠቕመና እዛ ጸሎት እዚኣ ንበረኸት ትኾነና እዛ ጸሎት እዚኣ ድማ መንግሥትኻ ትምጻእ ኢልና ናይታ ትመጽእ መንግሥቲ ናይታ ንተስፋ መንግሥቲ ተኻፈልቲ ክንከውን እንተ ደኣ ኾይንና እንተሓዲግና እዩ ዝሕደገልና ኣቦታት ኣዴታት ኣሕዋት ኣሓት ደው ኢልኩም ክትጽልዩ ከለኹም ድማ እብቲ ኣብ ሰማይ ዘለ ኣቦኹም በደልኩም እንተ ክሓድገልኩምሲ ኣብ ብጻይኩም ገለ እንተለኩም ሕደጉ እንታይ ዝበሃል ኣሎ ሰዓል ሕጅካ ከሎ ኣይትስረቕ ቂም በቐል ሕጅካ ከለኻ ድማ ኣይትጸሊ ዝብል ኣሎ ምኽንያቱ ሰዓል ሕጅካ እንዳማትካ ተኣቲኻ ውሑዕ ኢልካ ኸተተስኦም ኢኻ ሽዑምታ ክትከውን ኢኻ ኣብ ሓደጋ ክትወድቕ ኢኻ ቂም ሕጅካ ድማ ከይሓደግካ ድማ ኣይትጸሊ ሐዋርያ ጳውሎስ እውን ናብ ቆሎስየ መልእኽቱ ምዕራፍ 3 ቁፅሪ 13 ንሓድሕድኩም እናተጻዋወርኩም እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሃሉ ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ ሰባት እኮ ኢና ክንጋጭ እኮ ንኽእል ኢና ክንኳረ እኮ ንኽእል ኢና ክንበኣስ እኮ ንኽእል ኢና ጸገምና ግን እንታይ እዩ ዘሎ ዋላ ወለድና እንታይ እዮም ዝብሉ ዘይበኣሱ መላእኽቲ ዘይዕረቑ ድማ ኣጋንንቲ ኢሎም እቲ ሓደ ኣብቲ ሓደ ክስ እንተለወስ ይቕረ ተባሃሃሉ ከምቲ ክርስቶስ ይቕረ ዝበለልኩም ንስኻትኩም ድማ ከምኡ ይቕረ በሉ ክስ ክህልወና ክእል እዩ ክንኩር ንኽእል ኢና ክንቁጣዕ ንኽእል ኢና ወይ ሰብ ከጉድለልና ወይ ከነጉድለሉ ወይ ክብድለና ወይ ክንብድለውን ንኽእል ኢና ግን ክስልህና ተቐይምና በዲልና እንተ ደኣ ኾይንና ግና ይቕረ ተባሃሃሉ ከመን ከምቲ ክርስቶስ ይቕረ ዝበለልኩም ይቕረ ክብለልና ክርስቶስ ዋጋ ኸፊልና ዲና ይቕረ ክብለልና ክርስቶስ ክንብል ዝሃብናዮ ነገር ኣሎ ድዩ ዝሃብናዮ ነገር የለን ባህሪኡ ይቕረታ ብይቕረታ ሃብታም ዝኾነ ጎይታ ስለ ዝኾነ ግና ካብ ሰማያ ሰማያት ክወርድ ከሎ ንይቕረታ ወሪዱ ኣብዚ እውን ይቕረታ ኻይንደልን ኢና ኢልና እውን ኣብ ዕንፀይቲ ሰቒልናዮ ኣብ ዕንፀይቲ ተሰቒሉ ከሎውን ኣብ ወንጌል ሉቃስ ምዕራፍ 23 ቁፅሪ 34 ኣቦይ ዝገብርዎ ኣይፈልጡን እዮም እሞ
ሕደገሎም ኢሉ ስለመን ስለቶም ሸንከርቱ ስለቶም ብኹናት ወጋእቱ ስለቶም ጎተቱ ስለቶም ክዳኑ ቀንጠቱ ስለቶም ጸሚአን ተበለ ሓሞት ዘስተይዎ ስለቶም ኣብ ገጹ ቱፍ ዝበልሉ ኣቦይ ዝገብርዎ ኣይፈልጡን እዮም እሞ እንታይ ግበረሎም ሕደገሎም ከምቲ ክርስቶስ ይቕረ ዝበለልኩም ንስኻትኩም ድማ ይቕረ ተባሃሉ ኣብ መጽሓፍ ምሳሌ እንታይ ዝብል ኣሎ እታ ምዕራፍ ኣይሓስክዋን ኣለኹ ኣቦና ድሓን ክሕግዙን እዮም ከምቲ ሰባት ክገብሩልኩም ትደልዩሲ ንስኻትኩም ድማ እንታይ ግበሩ ንሰባት ድማ ከምኡ ግበሩሎም ደቂ ሰባት ግና ከምቲ እንካ ዘይለመደስ ሃባ ለመደ ከም ዝበሃል ክሕደገልና ንደሊ ንሕና ግንታይ ኣይሓድግን ክንቅበል ንደሊ ኣይንህብን ክንመሓር ንደሊ ንሕና ግና ኣይንምሕርን ከምቲ ክርስቶስ ይቕረ ዝበለልኩም ንስኻትኩም ድማ ይቕረ ተባሃሉ ኣብነና ሓደ ሓድኩም እናተፃዋወርኩም እቲ ሓደ ኣብቲ ሓደ ክሲ እንተለዎ እናተፃዋወርኩም ምክንያቱ ምጽዋር የድሊ ራይ ታ 6 መጽሐፍ ምሳሌ 31 ራይ ቀንየለ ያቦና እሞ እና ተፃዋወርኩም ሓደ ጊዜ ብቂም ተመሊእና ብጽልኢ ተጎልቢብና እቲ ኣብ መስቀል ዋጋ ዝኸፈለልና እቲ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም ዝበለና ብቂም መሊእና ብቕርሕንቲ ድማ ተመሊእና ክሪአና ከሎ ኣምላኽና ኣይጉህን ኣምላኽና ኣይሓዝንን ሐዋርያ ያዕቆብ ኣብ ምዕራፍ 2 ቁጽሪ 12 13 እንታይ ኢሉ ነቲ ምሕረት ዘይገበረቲ ምሕረት ዘይብሉ ፍርዲ ክኾኑ እዩ ምሕረትሲ ኣብ ፍርዲ ትምካሕ እያ እሞ ከምቶም ብናይ ሓርነት ሕጊ ዝፍረዶም ከምኡ ተዛረቡ ከምኡ እውን ግበሩ ነቲ ምሕረት ዘይገበረሲ ምሕረት ዘይብሉ ፍርዲ ክፍረዶ እዩ እሞ ምሕረት ዘለዎ ፍርዲ ክፍረደና እንተደኣለኒና ሎሚ ሐዋርያ ያዕቆብ እንታይ ዝብለና ዘሎ መሓርቲ ክንከውን ነቲ ምሕረት ዘይገበረሲ ምሕረት ዘይብሉ ፍርዲ ክኾኖ እዩ እሞ ኣቦታት ኣዴታት ኣሕዋት ኣሓት ሐዋርያ ጳውሎስ እንታይ ኢሉ ኣብ ኤፌሶን ምዕራፍ 4 ካብ ቁጽሪ 27 ጀሚሩ ኮርዩ ጉናኸ ኣብ ኩራኹም ፀሓይ ኣይዕረብኩም ንዲያብሎስ ድማ ስፍራ ኣይትሕደጉሉ ኢሉ ሰባት እኮ ኢና ከምቲ ዝበልናዮ ምቁጣዕ ኣለኮ ምኹራይ ኣለኮ ምሕራቕ ኣለኮ ግና እኽለማይ በሊዕና ደኣ ንደቅስ እምበሪ ቂም ተመሊእና ኣይንደቅስ ቂም ተመሊእና ኣይንውፈር ኮርዩ ግናኸ ኣብ ኩራኹም ፀሓይ ኣይዕረብኩም ንዲያብሎስ ድማ ስፍራ ኣይትሃብዎ ምክንያቱ ውዕል ሕድር እንድሕር ኮይኑ ዲያብሎስ እንታይ ዝገብር ይሕምብሰልካ ታ ንእሽተይ ዝነበረት ይዕብያ ታ ደቃቕ ዝነበረት ክንዲ እምባ ገብራ ምክንያቱ እንታይ ረኺቡ ኣፍ ደገ ረኺቡ እሞ ኣብ ኩራኹም ፀሓይ
ኣይዕረብኩም ኣነይቲ ፀሓይ እያ ምስ ቂሞም ናብ መቃብር ዝወረዱ ከለዉ እምቢ ዕረቕን እየ ካብ ምዚኣ ካብ ምዝ ምዕራቕሲ ሞት ሕሸኒ ሞት ድማ መፅያ ሞት ደኣ ደሊና ኣይነቐልጥፋ ፀሊእና ድማ ፅንሒልና እያ ኣይነፅንሓን ኢና ኣብ ገለስ ወረ ተፀሊእናዮ ነቲ ሰብሲ ኣብ ቀብሩ ኸማና የውዕለኒ ንብል ስለ ፀላእናዮ ስቀልጢፉ ድማ ክኸደልና እዚ ጥሪስካ ናይ መን ናይ ሰብ ድኻም ኣብ ኩራኹም ፀሓይ ኣይዕረብኩም ዓይነይቲ ፀሓይ ሞት ዝሕጂ ዘለናዮ ዕድመ እኮ ቂምተሎ ብይቕረታ ክንስሓሉ ኩሉ ነገር ዘጉደልናዮ ዝኣበስናዮ ዝሓጣእናዮ ኣምላኽና እንታይ እዩ ሓዳግ ስለ ዝኾነ ሓዲግና ተቐሪብናዮ ኩሉ ድማ ክሓድገልና እዩ ኣምላኽና ግናኸ ንሰብ በደሎም ተሓደኩም ኢሎም ናይ ሰማይ ኣቦኹም ክሓድገልኩም እዩ ንሰብ በደሎም እንተዘይሓደኩም ኢሎም ግና ናይ ሰማይ ኣቦኹም በደልኩም ኣይሓድገልኩምን እዩ ክንቅበል ተኾይንና ክንህብ ኣለና እንካ ዘይለመደስ ሃባ መን ኣልመዶ ኣብ ካልኣይ ቆሮንጦስ ሐዋርያ ጳውሎስ ምዕራፍ 2 ቁፅሪ 10-11 ግናኸ ሰይጣን ከይብለፀልና ውዲቱ ኣይንስሑተን ኢና እሞ ኣነ ንገለ ይቕረይለ እንተኾይነ ብዛዕባኹም ኣብ ቅድሚ ክርስቶስ ይቕረይለ እየ እምበኣር ስነቲ ይቕረ ትብልሉ ኣነ እውን እቕረ እብለሉ ኣለኹ ክብሪ ንኣምላኽ ይኹን ሎሚ ደቂ ሰባት ውዲት ሰይጣን ኢና ዘይንፈልጥ ዘለና ውዲት ሰይጣን ኢና ድማ ምፍላጥ ስኢናዮ ዘለና ሐዋርያ ጳውሎስ ዲያብሎስ ሰይጣን ዝብለፀልና ብምንታይ እዩ እንተደኣልና ብይቕረ ዘይምበሃልና እዩ ግናኸ ሰይጣን ከይብለፀልና ውዲቱ ኣይንስሕቶን ኢና መጀመርያ ውዲት ሰይጣን እንታይ እዩ ምግጫው እዩ ካብ ገዛ ጀሚሩ ናብ ጎረቤት ካብ ጎረቤት ጀሚሩ ናብ ዓዲ ካብ ዓዲ ጀሚሩ ናብ ሃገር ንኩሉ ሕብረተሰብ ዘካውሳ ዘሎ እንታይ ስለ ዝኾነ ውዲቱ ይፈለጥናዮን እንታይ ድማ ገብረልና ኣሎ ይብለፀልና ኣሎ ስርሑ ንሰርሓሉ ኣለና ስዝደልዮ ድማ ንገብር ኣሎና እሞ ግናኸ ንሰይጣን ከይብለፀልና ውዲቱ ኣይንስሕቶን ኢና ኣነ ንገለ ይቕረይለ እንተኾይነ ብዛዕባኹም ኣብ ቅድሚ ክርስቶስ ይቕረይለ እየ እምበኣርሲ ነቲ ይቕረ ትብልሉ ኣነ እውን እቕረ እብለሉ ኣለኹ ተሓጒስካ ምሕዳር ምድቃስ ዝሓይሽ ጉሂኻ ቂም ሕጅካ ትሕጐስ ትኽእል ዲኻ ኣይትኽእልኒ ኢኻ በረኪና ከምሰተኻ 7 ግዜ ክትጋማጠል ኢኻ ትሓድር እታ ለይቲ 7 ለይቲ እያ ስለምንታይ ሕማቕ ፈውስ ኣሎ ከብድኻ ስለምንታይ መርፍእ ውሒጥካ መርፍእ ምንታይ መርፍእ ፅልኢ ሰዓን ምውፅኡ ክትውጋእ ትሓድር ሕልናኻ ርበሽ መንፈስካ ይቀስንን ስጋ ይዕርፍን ኣእምሮ ድማ ኣይዓርፍን ስለምንታይ ቂም ስለተታሓዘ ይቕረ ኢልካ ይቕረ ማለት ወይ ድማ ምግዳፍ ማለት እንታይ ምጉሓፍ እኮ እዩ ቂም በቐል ሕጅካ ድቅስ እንድሕር ኮንካ እኮ ጉሓፍ ዘይትጉሕፎ ተኾይኑ ገዛኻ እንታይ ይኸውን ይጨኑ ጉሓፍ ፅልኢ ጉሓፍ ቂም ዘይትጉሕፍ ነብሲ ድማ ብሓጢኣት እንታይ ዝኾነት እያ ዝጨቀወት ዝሸተተት ዝጨነወት እያ
ምናልባት ነቲ ጉሓፍና ካብ ኣፍ ደገ ዝወስድዎ ወርሓዊ ንኸፍለሉ ኣምላኽ ክጉሕፈልና ከሎ ግና ንኸፍሎ ነገር የብልና ኩሉ ብናፃ እሞ ኣቦታት ኣዴታት ኣሕዋት ኣሓት ንርአዮም ከም ሕብረተሰብ ዋላ ንርአዮ ከም ስድራ ቤት ኣብ ካልኣይ ንኺዳብ ንሕና ኤርትራውያን ጥራሕ ከመይ ኣለና ነንሕድሕድና ክንፈኻኸር ረአዮ ረአያ ረአዮም ረአየን ክንበሃል እንታይ እሞ ኣለና ፅልኢ ዝወለዶ እንታይ እዩ ቂም ዘምፅኦ እንታይ እዩ ንሪኦ ኣለና እሞ ንሰይጣን ውዲቱ ፈሊጥና ሰይጣን ከይብለፀልና ሎሚ ኣነ ንስኻትኩምን ክንርዳእ ይግባአና ኣብ ኤፌሶን መልእኽቲ ሐዋርያ ጳውሎስ ደጊሙ ምዕራፍ 4 ቁፅሪ 32 እንታይ ኢሉ ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓደ ሓድኩም ተለዋዋህትን ተዳናገፅትን ኮንኩም ይቕረ ተባሃሉ ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓደ ሓድኩም ድማ ተለዋዋህቲ ተዳናገፅቲ ኮንኩም ይቕረ ተባሃሉ ይቕረውን ጭካነ ተልይዋ ይቕረውን መሪር ቃል ተልይዋ ይቕረታ ኣይኮነትን ይቕረታ ምስ ምንታይ ምስ ለውሃት ይቕረታ ድማ ምስ ምድንጋፅ ዝብለና ዘሎ ሐዋርያ ጳውሎስ እሞ ኣቦታት ኣዴታት ኣሕዋት ኣሓት ደው ኢልኩም ክትጽልዩ ከለኹምሲ እቲ ኣብ ሰማይ ዘለ ኣቦኹም በደልኩም እንትኽሓድገልኩም ኣብ ብጻይኩም ገለ እንተለኩም ሕደግሉ ብጻይና መን እዩ ኩሉ ዘቐየምናዮ ምኽንያቱ ብዓይኒ ክርስቶስ እንታይ ኢና ንሕና ይሕዋት ኢና ብጾት ኢና ሓደ ስድራ ኢና ምኽንያቱ ሓደ ፈጣሪ ስለ ዘለና ኣብ ቀዳማይ ዮሐንስ ምዕራፍ 3 ቁፅሪ 10 ጽድቂ ዘይገብርን ንሓዉ ዘይፍቅርን ካብ ኣምላኽ ኣይኮነን ውሉድ ኣምላኽን ውሉድ ዲያብሎስን ድማ በዚ እዮም ዝግለጹ ካልእ ታሴራ የብልናን ካልእ መፈለጥታ የብልናን ጽድቂ ዝገብርን ዘይገብር ይቕረታ ጽድቂ ዘይገብር ንሓዉ ዘይፍቅርን ካብ ኣምላኽ ኣይኮኑን ውሉድ ኣምላኽን ውሉድ ዲያብሎስን በዚ እዮም ዝግለጹ ሎሚ ንሕና እንታይ ኢና ውሉድ ዝመተልና ውሉድ ዝፈጠረና ውሉድ መስቀል ዝተሰቕለልና ውሉድ ክርስቶስ ዲና ጽድቂ ንገብር ዲና ንሓውና ነፍቅር ዲና ብይቕረታ ንነብር ዲና ንሓድግ ዲና እዚ ንገብር ተሊና ካብ ኣምላኽ ኢና ጽድቂ ዘይንገብር ንሓውና ንጸልእ ዘይንሓድግ እንተኾይንና ግና ውሉድ ኣምላኽ እናመሰለና ውሉድ ዲያብሎስ ኢና ቃል ኣምላኽ ቃል ኣይኮነትን እቲ ንሓው ዝጸልእ እሲ እንታይ እዩ ዝብል ቀታል ነብሲ ይብል ቀታል ነብሲ ድማ ከቶ ንመንግስቲ ኣምላኽ ኣይርእያን እዩ እሞ ብጽልእ ዝቐተልናዮም ኣሽሓት እዮም ሽጉጥ ኣውፂና ካራ ኣውፂና ተዘይቀተልና ብጽልእ ዝቐተልናዮም ብዙሓት እዮም ብጽልእ ዝቐተልናዮም ኣሕዋትና ብይቕረታ ብፍቕሪ ክንፍውሶም ንኽእል ኢና ውሉድ ኣምላኽን ውሉድ ዲያብሎስን በዚ እዮም ዝግለጹ እሞ ውሉድ መን ኣነ ውሉድ ዲያብሎስ ድስ ዋላ ውሉድ ኣምላኽ እየ ኢልና ነነብስና ንፈትሽ ጽድቂ ዘይገብር ንሓዊ ዘይፍቅር ካብ ኣምላኽ ኣይኮነን ውሉድ ኣምላኽን ውሉድ ዲያብሎስን ድማ በዚ እዮም ዝግለጹ እሞ መግለጺየይ መግለጺኹም ለሚ እንታይ ከም ምዃኑ ነነብስና ንፈትሽ ኣብ ውሽጥና ዝኣጐለ ቂም እንታይ ንግበሮ ቀዲድና ንደርብዮ ከምቲ
ኢዩኤል ጾም ክእውጅ ከሎ እንታይ ኢሉ ክዳንኩም ኣይኮነን እንታይ ደኣ ልብኹም ቅደዱ ኢሉ ሎማ ሓጢኣት ኣብ ክዳን ኣይኮነን ዘሎ ኣብ ልበይ ኣብ ልብኹም እዩ ተቋፂሩ ዘሎ እሞ ክዳንኩም ኣይኮነን እንታይ ደኣ ልብኹም ደኣ ቅደዱ ሎሚ ቂም ዝሓዘ ልቢ ተቐዲዱ ይቕረታን ፍቕርን ዝመልአ ልቢ ይቕረታን ፍቕርን ዝቋፀረ ልቢ ክህልወና እግዚኣብሔር ይርዳእና መዕፀው መልእኽተይ ወንጌል ማቴዎስ ምዕራፍ 18 ቁፅሪ 35 ነፍሲ ወከፍኩም ነንሓዉ ነትበደሉ በብልግብኹም ይቕረ እንተዘይበልኩምሉ እቲ ሰማያዊ ኣቦይ ድማ ከምኡ ክገብረኩም እዩ እዚ መልእኽቲ እዚ ንኹሉ ነፍሲ ወከፍኩም እዩ ዝብል ዘሎ ዕድመ ይፈልን እዩ ዘሎ ጾታ ይፈልን እዩ ዘሎ ዓልየት ኣይፈልን እዩ ዘሎ ወለደ ይፈልን እዩ ዘሎ ስልጣን ኣይፈልን እዩ ዘሎ ኩሉ ይቕረ ይብ ክብል ከም ዘለዎ እዚ ምድራዊ ዘይኮነ ኣምላኻዊ ሰማያዊ ትእዛዝ እዩ ነፍሲ ወከፍኩም ነንሓዉ ነትበደሉ ብልብኹም እዩ ድማ ዝብል ዘሎ ናይ ቃል ይቕረታ ኮሎ መመሊእ እዩ ብልብና ንሓርድ ብልሳንና ድማ ይቕረ ንብል በብልብኹም እዩ ዝብል ዘሎ ምክንያቱ እግዚኣብሔር ናይ ልቢ እዩ ዝርኢ ይቕረ እንተዘይበልኩምሉ እቲ ሰማያዊ ኣቦኹም ድማ ከምኡ ክገብረኩም እዩ እሞ ኣቦታት ኣዴታት ኣሕዋት ኣሓት ይቕረ ካብ ኣምላኽ ዘይደሊ የብልናን ይቕረ ክንቅበል ይቕረ ንሃብ ትይቕረታ ናይ መን ናቱ እዩ ትፍቕሪ ናይ መን እዩ ናቱ እዩ እሞ ካብ ኣምላኽና ምሕረት ካብ ኣምላኽና ይቕረታ ምእንቲ ክንረክብ ንሕና ድማ ኣብ ነንሓደ ሓድና ይቕረ ንበሃል ብፍቕሪ ንምበር እግዚኣብሔር ካባና ዝደልዮ እዚ እዩ ኣምላኸይ ጎይታይ እናበልና ዋላ ብብርክና ኣብ ሑፃ ደም ቲፍቲፍ እናበለ ብርክና ተተፋሕፋሕና ውሽጥና ዝኣጎለ ቂምተሉ ንእግዚኣብሔር ኣይንደንግፆን ኢና እሞ ከም ቃሉ ደው ኢልና ክንጽሊ ኣዳውና ልዕልና ናብ ኣምላኽና ናብቲ ሰማያዊ ኣቦና በደልና ክሓድገልና ክንጽሊ ከለና ቅድም ንሕና ድማ ገለ እንተሎና ሓዲግና ክንቀርቦ እግዚኣብሔር ሓይሊ ይሃበና መንፈስ ቅዱስ ልኢኹ ውሽጥና ናይ ፍቕሪ ናይ ሰላም ናይ ይቕረታ ፍረ መንፈስ ይምልአና ፍረ ስጋ ኣውፂኡ ፍረ ስጋ ፍረ መንፈስ ክመልአና እግዚኣብሔር ኣምላኽና ሰናይ ፍቓዱ ይኹነልና ምእንቲ እቲ ብሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተለኩም ሕደግሉ ስለ ቃሉ እግዚኣብሔር ኣምላኽና ምስጋና ይብፅሓዮ ጽኒልኩም ስለ ድሰማዕኹምኒ ኣብ ትገብርዎ ጸሎት ድማ እግዚአብሔር ይስማዕኩም አሜን በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ
ድሕነ ስጋ ነፍሲ ድሕነ ስጋ ነፍሲ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻኻ ብሰማይ ብምድሪ በሰማይ ብምድሪ እምነትና ንምጽና ባዕልኻ ርድአና ባዕልኻ ርድአና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ጸጋነ ሳይነ ወሕይወተ ረከብነ ጸጋነ ሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ሲያገሪዮ ናኩት ወንሴብሐከ እግዚአብሔር ሲያከ እግዚኦ ናኩት ወንሴብሐከ እግዚአብሔር ጸጋነ ሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ጸጋነ ሳይነ ወሕይወተ ረከብነ በኃይለ መስቀሉ በኃይለ ክርስቶስ በኃይለ መስቀሉ ቸያከ እግዚኦ ናኩት ወንሴብሐከ እግዚአብሔር ቸያከ እግዚኦ ናኩት ወንሴብሐከ እግዚአብሔር ጸጋነ ሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ጸጋነ ሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ቸያከ እግዚኦ ናኩት ወንሴብሐከ እግዚአብሔር ቸያከ እግዚኦ ናኩት ወንሴብሐከ እግዚአብሔር ሰይናብ አምላክ የማቆባ አዳወ የልዕልና ባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ
أملاخي خمو يملخكا نقوسي خمو ينقسكا نفسي نب أملاخ يمعقبا عيداوي يلعلنا بخا كم ما تيتنسي أبقد ميخا تدفي أملاخي خمو يملخكا نقوسي خمو ينقسكا نفسي نب أملاخ يمعقبا عداوي يلعلنا بخا كم ما تيتنسي أبقد ميخا تدفي أملاخي خمو يملخكا نقوسي خمو ينقسكا زمارينا زماري ملاخت تقبل الجابير يقبللنا آمين حقوستلو يزمر صوبتلو دما يصلي لنا إمو أب حقوسنا بمزمور حقوسنا خنقلصلو تصابنا تجنقنا تخبدنا دما بأمنات بصلوات كنقربو أملاخنا أمنات وسخنا آمين قدس جابير أملاخنا سلا كله تمسجن آمين أبيتك ترخيبنا كونه أبب بيتنا كوينا نزا ذهبكنا ساعة معلتن نزا نيشركي صلاة مهللا كلنا أبقى ميخا دويلنا زلمنا تمهللنا سخا سمعنا آمين سخا تقبللنا آمين نزي سمع أي تتصوعنيخا نزي ركب أي تدوليانيخا نزي كفت وين أي تحوقهانيخا تخفت سلازغن كائنا كحكحناك تملس سلازغن كائنا تصوعناك تهب سلازغون أكا أخالم منك تركب تقبر سلازغن كائنا رما قبري لنا كمو كم قالك قبرلنا آمين قدس جابير أملاخنا كم تزمهار كان نادما سخان كل إخا تحدك نيقرة أملاخيخا ملاليخا حدقة يقرتاني مو نحنا دما بسمكا تسمنا بمثل خاز دونكون كان دما بيقرتا بحدقتنا عخاخ نمثل اسخ حق زنا آمين بيقرتا بحدقتنا عخاخ نمثل اسخ حق زنا آمين ندك سبات أسيرهن زلا يقرأ زي مبالن كمن كرحنتن زي محداقن يامو زي عندما متصاوديا سيطان ينمو سيطان كي بلتسألنا نزخلو بحدقات بيقرتا بتيخنا بمفساو عوت كن وص اسخ حق زنا آمين أم مسكال النا تسقاخا دم كان رهات كان طبطب النابل خلو أبوي زقبرو أي فلتني ممو حدا قال لهم إلكا إذن أنا عبت مرتي إمو نحنا رما كابزخونا سب أبزخونا بوتا بزخونا مخنيات زخونا نقر تقات أمنا رما أب كندنا تسابنا عغاق نتأمت اسخ حق زنا آمين أب كند بتخونتات ندهال اسخالي على تخونتات مخان كاتر ردينا كل صارنا بخاودقنا يقرأ خنبل اسخ حق زنا آمين حدقوك حدقلكم قدفوك قدفلكم يمو حدقاتن قدفاتن قبرنا آمين قديفنا تقريبناكا حديقنا تدليناكا سخات سأن أملاخ يكون كان تركبيخا تسقط أملاخ يكون كان تملسيخا تخفت أملاخيخا عصيخا سقط بالأملاخ يكون كان مو كم تنسخا دلينا كوينا خن مالالس نهوتنا سخات أصر
نأمرنا بجكا نسخا خالق زواري أي هالونا لبنا دما بجكا نسخا خالق أي نقصو كل زبص حنايو تمهللنايو سميعخا كنتاتنا زلوت معز قرر محرز زورد وقئن ورا وقئن دو زبل قبرلنا كلهم زولدنا يوم أوداتهم أولدهم عبيتهم نأشتهم بارخلنا نأخذ خونو قبرلنا أب حمام نزلو حمامهم فوسلنا أب حزن زلو حزنهم دبسلنا أميم زلو نسألنا نحنا أين بلعنينا نبلو زبخيو قلعينا نعبزلنا زبلا عسينام زبخي وام قلعو زعبيد ما بزحات اللومو زابير أملخنا كم تنحنا عندك أنا نسقيبنا نحضر زلنا نتوم دق أمن نفسمن تميم زحضر زلو دم أسقبلنا ببرخة ملالنا زابير أملخنا إحنا إن بس حمن سخانا تبص أملخ خمو نعخان تبص أملخ ننقر اللهم لنا حمومان فوشكا حزنا نسأنا خاطميات نسيخا سورات فتحخا صوبة مارهيقا إجابير أملخنا كلنا قرات عملنا ملأكا قدس ميكائيل اللي إكادم مخام نفس طفات كابسكا قرات حلونا سلام وعلكانا نمسكنكا سلام حضرنا لنا بيتنا رما بدحنا سلام لسنا برهنا مسكالكا بدحنا بصحنا أبسمايات تنبر أبونا سمكا يقدس من قصة تمصا فقادكا خمتا أبسمايكم دمام دريخون نعلات انجرانا لما حبنا احنا نزبدلنا بدلهم زحدقنا لهم بدلنا أبسانا دقلنا كفو أدحنا نمبر فتنا يتأتونا من قصة حيلن كبرن نزال عالمنا تكايم أمين أوزت يا مريم بناي قدس جبريل ملاك سلام تا سلام لك الله بحلنا خدن قليخي بسقاخون دن قليخي أدي جابي هرت سبوات قويتا سراوي سلام لك الله اسخي كاب أنا استبرختي خي فركر سخم برخي وملتز أجا جابير مساقي وأفسد الدس بالكي فتياتنا خسريلنا نفتو الدقي يذكر سسمنتنا محرت لمن لنا أمين افتح ويسري إجزينا أملاكنا مدان يذكر سس كان سرات يقدم ساسي أبسا ولدو لبرو كساتي برهان أنتم أبويا كانت وأويديا كانت روان سايرو كسانات ببسمكم كونوا فتحان ونصحنا يرسينس كلوان سمات زيو مهار النكسوس مال عصر تخلتي زيو مهار النكسوس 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 بزحلفه محرنا بزمص حلونا بأفن منفس قدس بأنت أجزئتنا مريم مهار النكسوس مال عصر تخلتي بأنت أجزئتنا مريم مهار النكسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን ስለ ኩሉ እግዚአብሔር ምስጋና ይብጽሐዮ ብሩኽ ምሸት ግበረልና